ሕጂ እዚ ግጥሚ እዚ ትኩር ኣቢልና እንተርኢናዮ ኣብ ናይ መጀመርያ ክልተ ተለላ ሽሮ ሽሮ ልብል እንታይ ኢና ንዕዘብ? ብዙሕ ነገራት ብሰንኪ ሽሮ ከም ዝፍጠሩ እዩ። ግሎባል ዋርሚንግ ብሰንኪ ሽሮ እዩ። ናይ ሃይማኖትን ናይ ዘርእን ባእሲ ብሰንኪ ሽሮ እዩ። ዶናልድ ትራምፕ ዝተመረፀ ብሰንኪ ሽሮ እዩ። በቃ ናብ ርእስና ዝመፅእ ኩሉ ኔጌቲቭ ነገር ብሰንኪ ሽሮ እዩ። ሰብ ልፎስቲ ብሰንኪ ሽሮ እዩ። ሰብ ለማረር ብሰንኪ ሽሮ እዩ። ኮታስ ኩሉ ነገር ብዘይካ ሽሮ ኣይግበርን እና ንሽሮ ዘለና ኣድናቆት። ነገር ግና ኣወንታዊን ኣሉታዊን ክፋላት ኣለዎ እንድዩ እቲ ሽሮ። ብዙሕ ነገራት ኣወንታዊ እዮም፣ ብዙሕ ነገራት ድማ ኣሉታዊ እዮም። እወ ዋላ እቲ ህዳሴ ግድብ እውን ብዘይካ ሽሮ ኣብዚ ዘለዎ ደረጃ ኣይምበፅሐን። እቶም ኣብኡ ዝሰርሑ ዓመት ሙሉእ ሽሮ እዩ ምግብኹም እንተባሃሉ ነይሮም መኣዝ ወዲኦሞ ምሃለዩ። ኢማጅን። ግደፍ ሰሓቕ ሰሓቕታ ነተዓዛዝብ ኣለና ኢና ዘይንፋለጥ ከይመስለካ። ሰሓቕ እስኸላ ዋ። ካብ ማለት ካብ ምግቢ ናብ ሽሮ፣ ካብ ፍቕሪ ናብ ሽሮ ገለ መፂና ኣለና። ሕዚ ድማ ናብ ደርፊ እስኪ ንኸድ። ባይዘ ኣብ ዓለምና ብዙሓት ዘይድገሙ ደረፍታት ኣለዉ። ለምሳሌ ድምፃዊ ሳሙኤል ኦቶ፣ ድምፃዊ ዲዴ ድሮግባ ገለ ዝበሃሉ ናይ ኣፍሪካ ምርጥ ምርጥ ሙዚቃ ማለት ትርጉም ዘለዎም ውሽጣዊ ዕሙቕ ትርጉም ዘለዎም ደርፍታት ንናፅነት ኣፍሪካውያን ዝደረፉ ኣለዉ። ብኸምኡ ደረጃ ድማ ፊልም ሰራሕቲ ከምኒ ኔልሰን ማንዴላ ዝኣመሰሉ ምርጥ ምርጥ ፊልም ሰራሕቲ ኣለውና ማለት እዩ። ካብ ሳሙኤል ኦቶ ዘዘሞ ምርጥ ዜማታት ሓደ እንታይ ይብል ኣብቲ ግጥሙ ማለት እዩ። ንዕዝሪ ንዕዝሪ ኣውርስ በሊ ተሌልኺ ግን ዋ። በል እሞ ሕዚ ሰዓት ኣኺላትንላ፣ ኣብ ፓሪስ ድሕሪ ሰዓት እኒኣትኒ ዝኾነት ሸው፣ ካብኡ ላብ ገረዓልታ ጣዕመት ክበልዕ ክወርድ እየ። ብዙሕ ኣይተገየፅኩም ኢሉ መዓንቲ ምስለኒ፣ ተገየፁ ኣይተገየፁ ኣይትሓስዱ። እንታይ ገብረልኩም እዩ? ስልኻ ስሕቕ ሓቕ ፍሽኽሽኽ ትበልኻ እዩ። ዓለምማ ሓሪርካ ተናዲድካ ትሞተላ። ፍሽኽሽኽ ኢልካ ሕጉስጉስ ኢልካ ተነበርካ እዩ። ደቂ ዓበይቲ ኣይትጥፍኡታ፣ ምሳና ዓጀውጀው ላልኩም ቀኒ። የቐኒልና። ቻው ቻው።